እዙይ ድምጽ ራዲዮ ኤረና ኣብ ትግራይ ኣብዚ ኣስታት ወርሕን ፈረቓን ልዕሊ 3 ሚልዮን ህዝቢ ረድኤት ክበጻጻሕ ምኽኣሉ ሕቡራት ሃገራት ኣፍሊጡ። ኣፈኛት ውድብ ስቴፋን ዱጃሪች ብ13 ጥሪ ኣብ ዝሃቦ ወቕታዊ ጸብጻብ ድሕሪ ስምዕ መንግስቲ ኢትዮጵያን ህወሓትን ረድኤት ጸዓና ልዕሊ 3,000 ዓበይቲ መካይን ናብ ክልል ትግራይ ምእታወን ኣረጋጊጹ። መብዛሕትኡ ናብ እቲ ክልል ዝኣተወ ኣስታት 105,000 ቶን ረድኤት መሰረታዊ ምግብታት ኮይኑ ናውቲ ሕክምናውን ይርከቦ። ኣብ ርእሲ እዚ ሕቡራት ሃገራት ንጹፅ ጠለብ ዘገልግል መድሃኒታትን ማእዛዊ ምግብታትን ናብ ከተማታት መቐለን ሽረን የብፅሕ ምህላው ይግለጽ። እንተኾነ ኣብ ሰሜናዊ ትግራይ ኣብ ዝርከብ ሓደ ከባቢታት ረድኤት ክባጻሕ ከም ዘይከኣለ ስቴፈን ዱጃሪች ጠቒሱ። መብዛሕትኡ ረድኤት ክበጽሖ ዘይከኣለ ሰሜናዊ ከባቢታት ትግራይ ኣብ ትሕቲ ቁፅር ሰራዊት ኤርትራ ዝርከብ ምዃኑ ዝተፈላለዩ ጸብጻባት የመልክቱ። እዚ ከምዚ ኢሉ እንከሎ ኣብ ሽረን ከባቢኡን ተዋፊሩ ዝጸንሐ ሰራዊት ፍሉይ ሓይሊ ኣምሓራ ናብ ቦትኡ ከም ዝተመልሰ መንግስቲ ኢትዮጵያ ሓቢሩ። ብዛዕባ ምስሓብ ሰራዊት ፍሉይ ሓይሊ ኣምሓራ ካብ ሽረን ከባቢኡን ብዝምልከት ብወገን ሰበስልጣን ትግራይ ዝተዋህበ መግለጺ የለን። ዕጡቓት ግንባር ሓርነት ኦሮሞ ኣብ ክልል ኦሮምያ ዞባ ምዕራብ ጉጂ ኣብ ዝርከብ ከተማ ኩቦሌ ሁራ ተኣሲሮም ጸንሑ ኣማይት እስራት ከም ዘፍትሐ ምርባዝ ዜና ናይቲ ክልል ሓቢረን። ቢቢሲ ኢንተርናሽናል ብዘቕረቦ ጸብጻብ መሰረት ብዝሕናይቶም ዝሓለፈ ቀዳም ብዕጡቓት ዝተፈትሑ እስራት ልዕሊ 480 እዩ። እቶም ዕጡቓት ነቶም እስራት ንምፍታሕ ኣብ ዘካየድዎ ስርሒት ኣብ ሓለዋ ካብ ዝነበሩ ብውሕዱ 5 ኣባላት ጸጥታ መንግስቲ ከም ዝተቐትሉ ተገሊጹ። ብመሰረት ዝቐርብ ዘሎ ሓበሬታ ካብቶም በቶም ዕጡቓት ዝተፈትሑ እስራት ሓያሎ ኣባላት ኦነግ ሸኔ ይርከብዎም። ኣብ ዞባ ምዕራብ ጉጂ ንዝሓለፈ 2 ወርሕ ኣብ መንጎቶም መንግስቲ ኢትዮጵያ ኦነግ ሸኔዮም እናበለ ዝጠቕሶም ዕጡቓት ኦሮሞን ሰራዊት ናይቲ መንግስትን ግጭት ክካየድ ጸኒሑ። ሰራዊት ኢትዮጵያ ኣብ ትሕትቶም ዕጡቓት ንዝነበረ 7 ከባቢታት ከም ዝተቆጻጸረ ድሕሪ ምግላጽኡ ዕጡቓት ኦሮሞ ብዘካየድዎ ስርሒት እቶም እስራት ከም ዝተፈትሑ ዝንገር ዘሎ። ግንባር ሓርነት ኦሮሞ ቅድሚ 2 ወርሕ እውን ኣብ ከተማ ነቀምቴ ብዘካየዶ ተመሳሳሊ ስርሒት ልዕሊ 150 እስራት ከም ዘፍትሐ ጸብጻባት ይሕብሩ። ኣሜሪካ ብዘይሕጋዊ መንገዲ ንዝነብሩ ይኹኑ ዘቕርቦ ጉዳይ ዕቑባን ሕቶ መንበሪ ፍቓድን ዝተነጽገ ሶማላውያን ናብ ዓዶም ናይ ምስጓግ መስርሕ ንግዚኡ ደው ክብል ምውሳና ከፍሊ ዘቤታዊ ጉዳያት ሃገር ኣፍሊጡ። እቲ ክፍሊ ዝሓለፈ ሰሙን ብዘውፅኦ መግለጺ መሰረት ኣብ ሶማል ምስ ደርቂ ተተሓሒዙ ተኸሲቱ ዘሎ ከቢድ ሰብኣዊ ቅልውላውን ዝቕጽል ዘሎ ግጭትን ዜጋታት ሃገር ናብ ዓዶም ምምላስ ከም ዘይከኣል ብምጥቃስ እዩ እቲ መስርሕ ደው ኣቢልዎ። ናብ ዓዶም ክምለሱ ኣብ መስርሕ ዝጸንሑ 430 ሶማላውያን እቲ ውሳኔ ድሕሪ ምሕላፉ ኣብ ኣሜሪካ ክጸንሑ ተፈቒድዎም ምህላው ጸብጻባት ይሕብሩ። ኣብዚ ዓመት እዚ ኣብ ኣሜሪካ ብቐጻልነት ክነብሩ ዝጸንሑን በቲ ናይ ምስጓግ መስርሕ ዝጽለውን ልዕሊ 2,200 ሶማላውያን እውን ተኻፈልቲ ንግዚኡ ተወሲኑ ዘሎ ሕድገት ክኾን እዮም። ምምሕዳር ባይደን መስርሕ ምስጓግ ሶማላውያን ናብ ዓዶም ን18 ወርሕ ደው ክብል ይወሲኑ። ኣብ ሶማል ኣብ መንጎ አልሸባብን ብኣሜሪካን ሕብረት ኣፍሪቃን ዝድገፍ ሰራዊት ፈደራላዊ መንግስትን ልዕሊ 4 ወርሕ ኣቝፂሩ ዘሎ ኩናት 10,000 ሰባት ካብ መነባብሮም ኣፈናቒሉ። ኣብ ርእሲ እዚ ኣብቲ ሃገር ተኸሲቱ ብሰንኪ ዘሎ ደርቂ ኣስታት 8 ሚልዮን ህዝቢ ተጸባይ ረድኤት ምዃኑ ሕቡራት ሃገራት ይገልጽ። ከብራ ሰማዕቲ ዜና ተዛዚሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።